راديو إيرنا ዕለታዊ ዜና ዜጋታት ብዝተኣስርዎ ዝጠፍኡላ ኤርትራ መንግስቲ ድማ ብዘይ ገደብ ስልጣን ልዕሊ ሕጊ ኮይኑ ኣብ ዘመሓድራ ዘሎ ሃገር ቅነ ልዕልና ሕጊ ጽንበል ምህላው ኣብ ልዕሊ ህዝቢ ኣሽከዓላሊ ክብሉ ዝተፈላለዩ ወሃብቲ ርእይቶ ኣብ ማሕበራዊ ሚድያታት ይገልጹ ኣለዉ። ልዕልና ሕጊ ማለት ዜጋታት ሓንቲ ሃገር ብምልኦም ካብ መራሒ ጀሚርካ ሰበ ስልጣንን ኣዘዝቲ ሰራዊትን ንሕጊ ተማዘዝቲ ምስ ዝኾኑ ማለት እዩ ዝበሉ ወሃብቲ ርእይቶ ኣብ ኤርትራ ንፕረዚደንት ኢሳያስ ብሕጊ ካሓትት ሲትረፍ ክነቅፍ እውን ዝኽእል ኣካል ዘየሎ ክነሱ ቅነ ልዕልና ሕጊ ምጽንባል ህዝብን ምትላል እንተዘይኮይኑ ካልእ ዕላማ ከም ዘይብሉ ይጠቕሱ። መንግስቲ ኤርትራ ነቲ ኣብ 1997 ተነዲፉ ዝጸደቐ ቅዋም ዛጊጥ ኣብ ግብሪ ከም ዘይወዓሎ ይፍለጥ። እኳ ዳ በንጻሮቲ ናይ 1997 ቅዋም ከም ዝሞተን ካልእ ሓድሽ ቅዋም ክረቅቕ ምዃኑን ፕረዚደንት ኢሳያስ ምግላጹ ይርስዕን። እዚ ኣብ ሰሙን እዚ ዝካየድ ዘሎ ቅነ ልዕልና ሕጊ ዜጋታት ምድላዋት ንትግባር ናይቲ ኣብ 2015 ዝተነድፈ ሕጊ ክፈልጡን ናጻ ምኽሪ ክረኽቡን ዝዓለመ ምዃኑ እዩ ሚኒስትሪ ፍትሒ ኤርትራ ዝእንፍት። ይኹን እምበር ብዛዕባ ዝተኣስሩ ወገናትካ ኣፍካ መሌካ ዘይተሓተሉን ገበን ዝፈጸመ ናብ ሕጊ ይቕረብ ኣብ ዘይትብለሉን ሃገር ብዛዕባ ሕጊ ፍለጡን ናጻ ምኽሪ ድማ ርኸቡን መባል እንታይ ማለት ምዃኑ ንምርዱ እውን ከም ዘጸግም ገለ ካብቲ ኣብ ማሕበራዊ ሚድያታት ዝዝርጋሕ ዘሎ ርእይቶታት የመልክት። ኣሜሪካ ምስ ምግሃዝ ሰብኣዊ መሰላት ተተሓሒዙ ኣዛዚ ወተሃደራዊ ስለያ ዩጋንዳ ሜጀር ጀነራል ኣቤል ካንዲሆን ዝርከቦም መኮንናት ማዕቀብ ከም ዘንበረት ተገሊጹ። እቲ ብክፍሊ ግምጃ ሃገር ተመሪሑ ብ7 ታሕሳስ ዝተመሓላለፈ እገዳ ኣብ ቁጠባን ፋይናንስን ዘተኮረ እዩ። ምምሕዳር ባይደን ሰበስልጣን ዩጋንዳ ኣብ ልዕሊ ዜጋታቶም ዘይሕጋዊ ምንሳርን ግፍዕታትን ዝኣመሰለ ምግሃዝ ሰብኣዊ መሰላት ይፍጽሙ ኣለዉ ብዝብል ክሲ ናብ ኣሜሪካ ዘእቱ ቪዛ ከይወሃቦም ዘእግድ ትእዛዝ ኣብ ወርሒ ሚያዝያ ናይዚ ዓመት ዝመሓላሊፉ እዩ። እቲ ምምሕዳር ቀዲሙ ምስቲ ኣብ ትግራይ ዝካየድ ዘሎ ኩናት ተተሓሒዙ ንሓያሎ ሰበስልጣን ኤርትራን ኢትዮጵያን ናብ ኣሜሪካ ዘእቱ ቪዛ ከይወሃቦም ክኽልክል እንከሎ ንጠቕላላ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ወልደ ዮሃንስ ድማ ኣብ ፋይናንስ ዘተኮረ እገዳ ከም ዘንበረሉ ይዝከር። ኣሜሪካ ብርእሲ እዚ ኣብ ቁጠባውን ፖለቲካውን ትካላት ህግደፍ ከምኡ ድማ ሓላፊ ቁጠባ ናይቲ ትካል ኣቶ ሓጎስ ገብሪ ህይወትን ሓላፊ ሃገራዊ ድሕነትን ጸጥታን ኤርትራ ብርጌደር ጀነራል ኣብርሃ ካሳ ተወሳኺ እገዳ ኣንቢራያ። 25 ላዕለዎት ወተሃደራውያን ኣዘዝትን ሰበስልጣንን ደቡብ ሱዳን ድሕሪ ግጭት ኣብ ዘሎ መስርሕ ምዕቃብ ሰላም ህንጸትን ምርግጋእን ኣብ ዝብል ኣጀንዳ ተመያይጦም። ንሳቶም ኣብቲ ን5 መዓልታት ኣብ ሩዋንዳ ዞባ ሞሳንዘ ዘካየድዎ ዋዕላ ሓንቲ ብግጭታት ክትሕመዝ ዝጸንሐት ሃገር ተመሊሳ ናብ ሰላም ርግኣትን ህንጸትን እትምለሰሉ ገባባት ኣብ ዝብል ነጥብታት እዮም ብዕምቆት ዘትዮም። እቲ ዋዕላ ኣብ ሩዋንዳ ክኸውን ዝተሓረየሉ ምኽንያት ድማ ብዓለታዊ ግጭት ዝሓለፈትን ኣብዚ እዋን እዚ ኣብ ኣፍሪቃ ካብ ዘለዋ ሃገራት ኣብ ዝሓሸ ርግኣት ምስ ዘለወን እትስራዕ ሩዋንዳ ተመክሮ ንምቕሳም ተባሂሉ ምዃኑ መርበባት ዜና ረዲአን። ኣብቲ ዋዕላ 16 ጀነራላት 4 ሚኒስትራትን 4 ድማ ኣባላት ባይቶ ደቡብ ሱዳን እዮም ተሳቲፎም። እቲ ናይ ዘተ ዋዕላ ብሕቡራት ሃገራትን ኣካዳሚ ሰላም ሩዋንዳ ዝተባህለ ኣህጉራዊ ትካልን እዩ ተወዲቡ። ኣብዚ እዋን ዝያሳት 20 ዝኾነ ሃገራት ኣፍሪቃ ብቐጥታን ብተዘዋዋርን ኣብ ኩናትን ግጭትን እየን ዝርከባ። ካብ ሱዳን ተፈልያ ካብ 2011 ኣትሒዛ ናጽነታ ዝኣወጀት ደቡብ ሱዳን ድማ ሓንቲ ካብኣተን እያ። زينة أبزي فتصم. إذاعة إيرنا الدولية صوت أريتري مستقل. راديو إيرنا ناصا دمص إيرتراويان. كورنيل ناب كورنيل. كلتي أتوم كورنيلاتهم. كلتي أتوم أمناي 30 عامات فللي نإثيوبيا مريحهم. كلتي أتوم أب سمينا قفال إثيوبيا بزولعوا خينات هلكي تاسعيبهم. كلتي أتوم أما جمريهم بمعرباوين تنايدهم قرب كيسنحو توجيزهم. كلتياتهم أبا هاجرهم زقات أمتمه شفينهم. كلتيهم رديت نزبهم كالكيلهم. كاب سماي ماي نزل من هزبهم بومباتات هزنيبهم. كلتيهم نحدنا إثيوبيا نابلو زقاتاتهم وساتنياتات عديمو محليقهم. من مسارهم بزايب كعن بزعب هاجرهم توامتهم هزبهم من عالم زقبرو زرباتات كي ترفه بزقرم والكعو أزي تمساسالي. نلومي أمونغو كورنيل منغستو كساب كورنيل أبزلو نايلسان تكبارن من مسسال كنرينا سناي سانحوت. راديو
ኤረና ክልቲኣቶም ወታደራውን ኮሎኔላት እዮም። ኮሎኔል መንግስቱ ከም ፕሬዚደንት፣ ኮሎኔል ዓብዪ ከም ቀዳማይ ሚኒስተር ብምዃን መንግስቲ ኢትዮጵያ መሪሖም። ክልቲኣቶም ተጋዲልና ውዲቕናዮ ብዝብልዎ መንግስቲ ሰልጢኖምን መሳልል ስልጣን ሓኺሮምን። ብመጀመርያ ክልቲኣቶም መራሕቲ ተፈጺምና ዝበልዎ ፈተና ቅስለት ኣሕሊፎም ብዝገበርዎ መደረ ንጀምር። መንግስቱ ሃይለማርያም ሰውራ የካይድ ኣለኹ ክብል እንከሎ ኣባ ኣሕመድ ለውጢ የካይድ ኣለኹ ይብል። መንግስቱ ጸረ ሰውራ ዝበሎም ሓይልታት ኣብ መስከረም 16/1976 ፈተና ቅስለት ገይሮም ኢሉ ቀዳማይ ሚኒስተር ዓቢ ድማ ጸረ ለውጢ ዝኾኑ የቀንጅቦች ፈተና ቅስለት ኣካይዶም ይበለ። መራሒ ሰውራ እዩ ዝበለ ናይ ሽዑ ሻለቃ መንግስቱ ንዓይ ብምቕታል ሰውራ ኣይተዓነቐፍን በለ። የኔ መሞት የኢትዮጵያን አብዮት አይቀለብስም። ልክዕ ከም መንግስቱ መራሒ ለውጢ እየ ዝብል ኣባ ኣሕመድ እውን 24 ሰነ 2018 ዓመተ ምህረት ፈተና ቅስለት ተኻይድለይ ድሕሪ ምባሉ ንዓይ ብምቕታል ለውጢ አይተዓነቐፍን ክብል ተሰምዐ። ለውጡን ለማቆም የሚችል አንዳች የሞት ኃይል የለም። ኢትዮጵያ ማዕፀመ ለምለም ናት። 100 ሚሊዮን አብይ ስላላት አንዱ ቢሞት አንዱ ይተካል። አንድ ሰው ገሎ ለውጥን ማደናቀፍ እንደማይቻል በተግባር ማስተማር ይኖርብናል። የኔ መሞት የኢትዮጵያን አብዮት አይቀለብስም። ተወሳኺ ጭብጥን ምቕራብ ብዛዕባ ክተት ወታደራት ክልቲኦም መራሕቲ ዝበልዎ ነዳምፅ። ክልቲኣቶም አንጻር ህዝበይ ዝበልዎ ዝኣወጅዎ ኩናት መወዳእታ ዘይብሉን ኣብ ጣውላ ክፍታሕ ዝግባእን ኩናት ሒዞም መወፀሪ ዘይብሉ መንእሰይ ከም ዘጥፍኡ ይፍለጥ። እዞም ኮሎኔላት እምነቶም ኣብ ጠበንጆም ብንጮህ ቀርቶ እኮ ቂጡን ብንወጋው እኮ የሚንቀሳቀሰው እኮ እየጠፋ ነው። በጥይትና በዱላ በስንት ጩኸትና ሁካታ ለቅሶ አይደለም እንደ የሚወጣው ሰው አይደለም ወይ? ከመኪና እየወረደ ገና ጦር ሜዳ ሄጄ ጥይት ይገለኛል ብሎ በማሰብ ነፍስ ለማዳን ሌላ ነገር ነው። በራሱ እየወረደ ሲያበቃ በመኪና መንገድ ላይ የሚሞት ሰው ነው የሚላክልን። በጠቅላላውም ባይሆን በአመዛኙ መጀመሪያ ነገር ከተሰበሰበበት ማዕከል ይሸሻል። ከዛ በመንገድ ላይ ይሸሻል። ከዛ ከማሰልጠኛ ይሸሻል። ከዛ ከጦር ግንባር ይሸሻል። ምን እናድርግ? ክልቲኣቶም መራሕቲ ብኸበድቲ ኣጽዋር ህዝቦም ካብ ምህላቕን ላዕሊ ኣበየ ኩናት መንእሰያት ካብ ምውዳእን ላዕሊ ኩናት ኣይኣኽለኩም ሰላም ኣምፁልና ንኩናት ሓድሕድ ኣይከትትን ዝበሎም ሰብ ዝያዳ የናድዶም ይበሃል። ብድሕሪ እዚ ህዝቢ ናብ ሰራዊት ምጽምባር ኣብና በሉ የማርሩ። ና መከላከያ ግባ መልስ የለም፣ ና ፖሊስ ግባ መልስ የለም። ቤት ተቀምጦ ሰላም። በተደጋጋሚ ተጨማሪ የሰው ኃይል እንፈልጋለን፣ ኑና መከላከያን አጠናክሩ፣ ኑና ፖሊስ አጠናክሩ ስንል ያልሰማ ጆሮ በፌስቡክ ቢጨው ኢትዮጵያን አይታደጋል። ናይ ክልቲኣቶም መራሕቲ ናይ ዘረባ ምሳል ኣዝያ ኣገራሚ እዩ። 10 ሚያዝያ 2018 ከም ዝኾነ ቀዳማይ ሚኒስተር ዓብዪ ኣብ ሶማሌ፣ ትግራይ፣ ዓፋር፣ ኦሮሚያን ዝገበሮ ዑደት ቀጺሉ ሃዋሳ ኣተወ። ኣብ ሲዳማ ባህላዊ ኣዳራሽ እውን ምስ ተወለድቲ ደቡብ ምዝራብ ጀመረ። ከምዚ ድማ በለ ኩሉ ሰብ ፖለቲከኛ ኮይኑ ዝዋርታ ክሰኸይተረፈ ኩሉ ተንታኒ ፖለቲካ ኮይኑ ሕጂ ሰብ ፈቐዱ ካብ ዘውር ኮፍ ኢሉ ስርሑ እንተዝሰርሕ ኣይመሓሾን እናበሉ ኣበየ ገዛውቲ ዝነቕፉን ይሰኣኑን እዮም። ግን እዚ ህዝቢ ጽርግያ እንተሰሪሕካሉ ሳዕሪ ደስ ኢሉኒ እዩ ዝብል ኢሉ ባህርያት ህዝቡ ክገልጽ እንከሎ ካብ ኣኼበኛታት ሕፍስ ዝበለ ጣቕዒት ውሒዙሉ ነበረ። እዚ ጣቕዒት ግን ቅድሚ 3 ዕቁዳት መንግስቱ ሃይለማርያም ወርቂ እንተንጸፍካሉ ፋንድያ እዩ እናበለ ዘዕበዮ ህዝቢ ምስ ዘንጠለ እውን ተለጊሱሉ ነበረ። መንግስቱ ከምዚ ነበረ ዝበሎ ሁሉም ነፃ አውጪ ነኝ ባይ፣ ሁሉም ተሳዳቢና ተቺ፣ ወርቅ ቢያነጥፉለት ፋንድያ ነው የሚል ምን አደረጋችሁልኝ እንጂ እኔ ምን አደረኩ የማይለው ቁጥር ጥቂት ባልሆነበት ሁኔታ ውስጥ ምን ተአምር እንድንሰራ ይጠበቅብናል። ካልእ ናይ ክልቲኣቶም መራሕቲ መማሳሰሊ ብዛዕባ ፓርቲያቶም ዝተዛረቦ ዘረባ እዩ። ኮሎኔል መንጌ ነቲ እናደሰቐ ነቲ እናሓነቐ ስልጣን ድሕሪ መሓዙ ገለ ዓመታት ጸኒሑ ኢሰፓ ምስረተ። ኣብቲ ግዜ እቲ ኢሰፓ ናይ ደርጋ ሓድሽ ስም ጥምቀት ምዃኑ ናይ ኣደባባይ ምስጢር እኳ እንተነበረ መንግስቱ ግን ከምዚ እናበለ ነበረ ውላድ ህዝቢ ከምትሎ ዝሓቀነ ኢሳፓ ከየት የመጣ ነው? በዚህ ህዝብ ደምና በዚህ ህዝብ ትግል የተወለደ ፓርቲ አይደለም እንዴ? ልክዕ ኮሎኔል መንግስቱ ስም ዝቀየረሉ ምትእኻብ ናይ ህዝብን ካብ ህዝብን ከምትሎ ከም ዝፈተነ ኣባ ኣሕመድ እውን ነቲ ብዘይካ ካብ ይወደግ ናብ ብልጽግና ዝብል ስም ካልእ ቅያር ዘይተገብሮ ውድቡ ብተጋድሎ ህዝቢ ከም ዝተመስረተ ብምግላጽ ኣብ 30 ሕዳር 2020
እንኳ ዓብቃዓኩም ኢሉ ነበረ። ቄሮች ፋኖች እንኳን ደስ ያላችሁ የታገላችሁበት ፓርቲያችሁ ተመስርቷል። ናይ ክልቲኦም መራሕቲ ተመሳሳልነት ንቐጽል። ኮሎኔል መንግስቱ ካብ ምሁር ክሳብ ዘይተማሃረ ካብ ከተማ ክሳብ ገጠር ካብ ሽማግለ ክሳብ ህፃን ዓሙ ብዝፈቐዶ ኩሉ ኣረኻኺቡ ካብ 500,000 ንላዕሊ ህይወት ሰብ ከም ዘጥፍአ ካብ 2 ሚልዮን ንላዕሊ ህዝቢ ኣብ ጥሜትን ሕማምን ከም ዘውደቐ መዛግብቲ ታሪክ ይረዱ። ኋላ ቀሮች ረሃብተኞች ችጋራ የምንባለው ከዚሁ ክልል በሚመነጭ ችግር ነው። በተቀረው ኢትዮጵያ የለም ረሃብ። ኮሎኔል መንግስቱ ነዚ ኩሉ ዝፈጸሞ ጭፍጨፋ ምእንተ ሓድነት ኢትዮጵያ እናበለ ክሓባብሎ ይፍትን። ዋላውና ሓንቲ መዓልቲ ስልጣነይ ስለ ዝተንከፈ ወይ ሓሳበይ ስለ ዝተቃመ ቀቲለ ኢሉ ዝኣመነሉ ግዳይ ኣይርከብን። ኩሉ ግዜ ከም ዝዛረቦ ሃመማውን ኣይቀትልን። ምእንተ ኢትዮጵያ ግን ንማንም ኣይምሕረን እናበለ ከም ኣፉ ንማንም ከይመሓረ ነበረ። Personally, I do not want to see anything, die, to kill anything, not even an insect. I really do not want to step on that. But the truth is that I am not ready to compromise on the supreme interest of the Ethiopian people. ኮሎኔል መንግስቱ ፍርቂ ዝበሎ ገይርዎ እዩ። ናይ ገዛ ርእሱ ምንዮት ናይ ሙሉ ህዝቢ ኢትዮጵያ ድሌትና ምስለ ሚልዮናት ኣህለቐ። ንመንግስቱ ኢትዮጵያ ማለት ናይ ገዛ ርእሱ ስልጣን ማለት ኮይና ትርድኦ ስለ ዝነበረት ንዑ ዝተቃመ ከም ጸላኢ ኢትዮጵያ ክፍረድ ግዲ ኾነ። ፕሬዚደንት መንግስቱ ብኢትዮጵያ ዝመጸኒ ኣይዕገስን እናበለ ሰብ ከም ዘህለቐ ቀዳማይ ሚኒስትር አቡን ንዘረባ መንገ ደገመ። ኢትዮጵያን ማፍረስ የሚቻለው መጀመሪያ እኛን ካፈረስክ በኋላ እንጂ እኛ ተቀምጠን ኢትዮጵያን ማፍረስ ለማንም የማይፈቀድ መሆኑን በደም መገንዘብ ጥሩ። አይፈቀድም። ፕሬዚደንት መንግስቱ ይኹን ቀዳማይ ሚኒስትር አብይ ኣብ ልዕሊ ተቃውምቶም ምሕረት ከም ዘይገብሩ ደጋጊም ከም ዝራብ መደለዮም ኮይኑ እዩ። መንግስቱ እንተቃውምቱ ክድምሰሱ እዮም ከም ዝበሎ ኩሉ ቀዳማይ ሚኒስትር አቡን ክቕበሩ እዮም እናበለ ምጭራሕ ዝለመድዎ ተግባር እዩ። አሸንፈናቸዋል። ይሄን እናሸንፋለን። ይህን የማይፈልጉ ኃይሎች ከዚህ ቀደም እንደሆነው እነሱም ይቀበራሉ። መዓዝ ጥራይ ክልቲያቶም መራሕቲ ብዛዕባ ስልጣን ዘለዎም ኣረኣያውን ተመሳሳሊ እዩ። ስልጣን በዝንበትን ከብዶም ንዘጽገቡ ምንጩ ብዘየገድስ ሃብቲ ንዘኻዕበቱ ጥራይ ከም ዝምልከት ይምሰብኩ። ናይ መንግስቱ መደረ ነቐድም። ብዙ ሰው ይሄን ቦታ ይመኛል። ሚሊዮን ይመኛው ግን መሆን የሚችለው ምንም ሆነ ምን አንድ ሰው ብቻ ነው። እና እባካችሁን ከዚህ እንውጣ። በቆሎና እህል በሚገባ አምርተን ማንበላ ሰዎች ለፖለቲካ ስልጣን መንጠላጠል እንዴት እንደቀደም። ኮሎኔል መንግስቱ ነቲ ብሰንኩ ኣብ ድኽነት ዝኣተወን ፍታሕ ከናዲሉ ዝግባእን ድኻ ክፋል ሕብረተሰብ ስልጣን ከይትምነ ብዛዕባ ፖለቲካ ብጭቕ ኢልካ ከይዛረብ ጉዳይ ማሕረስካ ግበር ኢሉ ንፖለቲካ ደርቢ ከም ዝፈለየሉ ኮሎኔል አቡን ታክሲሳን ሰራሕተኛ ገዛን ፖለቲካ ከይዛረቡ ኣብ ዝእግድ መደርኡ ከምዚ ይብል። ባልና ሚስት ስለ ፖለቲካ ሲያወሩ ሰራተኛ ምግብ አቅርባት ትሄድም እኮ አረ እንደዛ አለን ፌስቡክ ላይ ያየው ታትልም። ኮሎኔል መንግስቱ ካብ ዝወጻይ ሓንቲ ጢትን ሓደ ሰብን ክሳብ ዝተርፍ ክዋግዐ ብዝብል ቃላቱ ዝያዳ ይዝከር። ኩሉ ነገር ናብ ግንባር እናበለ ናይ ሃገሩ ሰብኣውን ነዋታውን ጸጋታት ምጸንቀቐ ጠበንጃ ፍታሕ ናይ ኩሉ ነገር ከም ዘይኮነን ዝነገርዎ ሰባት እውን ከም ጸላእቲ እናረኣየ ምስ ወንቤደታት ኣይዘራረብን እናበለ ን17 ዓመታት ደም ኣውሒዙ ሃገር ይዕኒ ከም ዝተሳዕረ ናይ ሕጂ ኮሎኔል ካብ ታሪክ መምሃር ሲኢኑ ሓሳብን ገብርን መንግስቱ በዞም ዝስዕቡ ቃላት ደገመ። በኢትዮጵያ ክብርና ጥቅም ከመጣችሁ አንገቴ ይቀላል እንጂ አይደረግም። እቲ ዝገርም መንግስቱን አብን ደጋጊሞም ዘልዕልዎ ጉዳይ ኢትዮጵያ ዝብል እዩ። ክልቲያቶም መራሕቲ ኢትዮጵያ ኣይትፈርስን እናበሉ ብጠበንጃ ክነድቁ ፈቲኖም። ብርግጽ ንመንግስቱ ጠያይት ሃገር ኣይነደቐሉን። ንሱ ግን ንኣንድነት ኢትዮጵያ ክብል ግንባረይ ክሳብ ዝፈርስ ክዋጋእ ይብል። ኢትዮጵያን ለመበተን እንደሆነ ይቀጥላሉ። ኢትዮጵያን ደግሞ ለመበተን እስከተቀጠለ ድረስ የኔ ግንባር እስከተበተነ ድረስ ደግሞ በበኩሌ ከኢትዮጵያ አንድነት ኃይሎች ጋር ትግል ይቀጥላል። ደርጋው ኮሎኔል ግንባረይ ክህበሉ ዝበሎ ናይ ኢትዮጵያ ሓድነት ብልጽግናው ኮሎኔል ክሳደይ ዝብል መምሕያሽ ገይሩ ደገሞ። በኢትዮጵያ ክብርና ጥቅም ከመጣችሁ አንገቴ ይቀላል እንጂ አይደረግም። ካልእ ናይ ክልቲኦም መራሕቲ ምሳል ምስ ሃገራት ምዕራብ ዘለዎም ዘይምርዳ እዩ። መንግስቱ መሬት ንሓራስ ብምባሉ አቢ ሰላም ምስ ኤርትራ ብምባሉ ንክልቲኣቶም ምዕራባውያን መጺእ ካለይዶ እናበሉ ተቐቢሎሞም ነበሩ። ብፍላይ ብልጽግናዊ ኮሎኔል መስፈን ሰላም ተባሂሉ ድሕሪ ምስላሙ ኣይ ዓመት ኣይ ዕለት ጎይታ ኩናት ተባሂሉ ተኾኒኑ ከመይ ጎረቤት ሃገር ዓዲምካ ህዝብኻ ተጨፍጭፍ ተባሂሉ ዝተነቕፈሉ መልሱ ከም ዝስዕብ ነበረ። ነጮች ጥቁሮች
በደሴ ውጊያ ከቲፒኤልኤፍ ጋር ተሳትፈው ሞተዋል። ይሄ ጉዳይ ይሄ ፈረስ የሚጋልበው አለ ሲባል የነበረው አባባል አይደለም፣ በተግባር ታይቷል። አሁን እኛ ካለን ቴክኖሎጂ በላይ ካለን አቅም በላይ ያላቸው ኃይሎች በቴክኖሎጂ በመረጃ በከፍተኛ ደረጃ ድጋፍ ያደርጋሉ። እዚ ጥራይ አይኮነን ክልቲኦም መራሕቲ ኣለና ካብ ዝብልዎ ናይ መሪሕነት ብቕዓት ቀንዲ ምልማን ምዃኑ ይሰምዑ። እቲ ዝገርም ንዝጠመየ ከዕንግሉ ንዝፈረሰ ካንፁ ካብ ዝለምንዎን ላዕሊ ህኑፅ ከፍርሱ ጽጉም ከጥሚዩ ጥኢትን ቦምባን ክልምኑ ዝውዕሉ ምዃኖም እዩ ነዚ ዝረኣዩ ምዕራባውያን እገዳ ኣወጁ። ኮረኔላት ኣብ ልዕሊ ጉጉይ ምሕደሮኦም ህርፋን ስልጣኖም ይሰብኣዊ ተግባራቶምን ንዝወሃብ ኩነኔ ጸረ ሓድነት ኢትዮጵያ ዝእለም ሽርሒ ኣምሲሎም ከቕርብዎ ይፍትኑ። ኮረኔል ኣብ ብኸምዚ ስለ ጦርነት ኢትዮጵያ ውስጥ ብዙ ተወርቷል። ትላልቅ ሚዲያዎች ስለኛ ጦርነት በከፍተኛ ደረጃ ሰብከዋል። ስለኛ ግጭት፣ ስለኛ ደህንነት፣ ስለኛ ለመግባባት በብዙ ሰብከዋል። እኛ ካለን ቴክኖሎጂ በላይ ካለን አቅም በላይ ያላቸው ኃይሎች በቴክኖሎጂ በመረጃ በከፍተኛ ደረጃ ድጋፍ ያደርጋሉ። ኮረኔል መንግስቱ ድማ በኸምዚ ኢትዮጵያ ላይ የሚነዛው ፕሮፓጋንዳ መልክና ይዘት ምን እንደሆነ ሳትገነዘቡ አትቀሩ። አብዛኛውን ጊዜ ተደጋግሞ ባሪዎቻችን ላይ የሚነዛው ፕሮፓጋንዳ በኢትዮጵያ ሰብአዊ መብት አይከበሩም፣ የጊዜያዊ ወታደራዊ መንግስት ፋሽስት ነው፣ ስለሆነም የህዝብ ድጋፍ የለውም ወዘተ የሚሉ ናቸው። ክልቲኣቶም መራሕቲ ህዝቦም ከመይ ከም ዝሪኦም ዝመዝንሉ መንገዲ እውን ፍጹም ተመሳሳሊ መሪሕነቶም ኣመና ዓሚቕን ለባምን ካብ ምዃኑ ዝተላዕለ ህዝቦም ሎሚ ክርድኦም ከም ዘይከኣለ ሒዞምዎ ዝመፁ ብርቂ ናይ መሪሕነት ቅዲ ንህዝቦም ውዒሉ ሓዲሩ ከም ዝግለጸሉ ብተመሳሳሊ ቃላት የውክኡ። የህብረተሰብ ዛሬ ላይ ገነዘብ ይችላል፣ ግን ማስገንዘብ የኛ ድርሻ ነው። የኔ እምነት እና እኔ እንደ ኮዝ የወሰድኩት ኢትዮጵያ አትፈርስም። ኢትዮጵያዊ ደግሞ እንዳትፈርስ እንደ ባምቡ ምዘራው ዘር ዛሬ የሚያሰድብ የሚያስወቅስ ሊሆን ይችላል። እውን ህዝቡን መምራት ቀርቶ እኛ ይሄንን ህዝብ እናውቀዋለን የሚል ጥያቄ አድርጎብናል። ህዝቡስ በእውነቱ እኛን ያውቀናል በውል የሚልም ጥያቄ አሳድሮብናል። እውን ህዝቡ ራሱ የሚፈልገውን ያውቃል ወይ የሚሉት ጥያቄዎች በአጠቃላይ እንቅልፍ ነስተውናል። ክልተ ኮረኔላት ዘረብኦም ስልጣኖምን ጥራይ ዘይኮነ ናብ ስልጣን ዝመፅሉ መሳድል መንበረ ስልጣኖም ከደልሉ ዝተጠቀሙሉ ስልቲ እውን ይመሳሰል እዩ። ካብ ኣዛዚ ግምጃ ቤት ሃንደበት መጺኡ ኣብ 1975 ስልጣን ዝሓዘ መንግስቱ 120 ወታደራት ተኸቲሉ ደርግ ዝተባህለ ጉጅለ ድሕሪ ምቋሙ ከም ተፈሪ ባንቲ ዝኣመሰሉ ናብ ስልጣን ዘምጽዎ ብጸቱ ኣብ ውሽጢ 3 ዓመታት በባሓደ ለቃቒ ምምሳጽነተ ንደርግ ናብ ኢሰፓ ዝብል ስም ከም ዝቐየሮ ኮረኔል አቡውን በቲም ለማን ኦሮማራን ተዓጅቡ ናብ ስልጣን ምስ መጸ ንከም ለማ ዝኣመሰሉ ናብ ስልጣን ዘሕኩሮ ብጾቱ ጸራሪጉ ናብ ስልጣን ዘምጽኦ ይወደግ ዝብል ስም ቀይሩ ብስመ ብልጽግና ኣብ መንበሩ ራጠጠ። ልክዕ ከም መንግስቱ መቃን ጊዜ 3 ዓመት መንግስቱ ድሕሪ ናይ 14 ዓመታት ጸንሖት ኣብ መንበረ ስልጣን ሃገሩ ገዲፉ ካድም እንከሎ ቅድሚ 14 ዓመታት ምስኡ ናብ ስልጣን ካብ ዝሓኩሩ መኮንናት ብጾቱ ሓደ እኳ ኣብ ጎኑ ይነበረን። በተመሳሳሊ ኮረኔል አቢ ኣብ እዋን ሽሞቱ ምስኡ ካብ ዝነበሩ ለማ ይኹን ኣምባቸው ወርቅነህ ገበይሁ ይኹን ገዱ አንዳርጋቸው ሓደ ብሓደ ካብ ጥቁር ሒቆም ይርከብ። መንግስቱ ኢትዮጵያ ትቅደም ብዘይገለ ደም እናበለ ብደም ዕለቕሊቕዋ ከም ዝተፋነወ ኮረኔል አቢ ብጊድኡ መደመር እናበለ ሰብን ሕብረተሰብን ሃብትን መሬትን እናቐነሰ ከም ዝርከብ ንገር። ክቡራት ተኸታተልትና እምበኣርከስ ናይ ሎም መደብና ጽዋ ክልተ ኮረኔላት ኣብ ትግራይ ብዘጋጠሞምን ንትግራይ አመልኪቶም ብዝበልዎን ተመሳሳሊ ስርርብ ክንድምድም ታሉት በቁም ሞተና ውይይት ነው ሰላማዊ ሰልፍ ነው ወይንስ እንደ ወያኔ ወጣቶች ታጥቃችሁ በየቀኑ ይደመስሱናል፣ በየቀኑ ያጠፉናል፣ በየቀኑ ይገሉናል፣ በየቀኑ እኮ ምን ሸነፈው ወያኔ ከደርግ መንግስት ጋር ኢትዮጵያ ትቅደም ጋር በነበረው ውጊያ የማሸነፊያው አንዱ እና መሰረታዊ ነገር የደርግ ትጥቅ የደርግ ስልጠና የደርግ ቀለብ እየበላ ነበር። ወታደር ከማረከ በኋላ አሰልጥነን ይለዋል፣ ያሰለጥናል፣ ትጥቁን ይወስዳል፣ ስንቁን ይወስዳል። እሱን እየያዘ ነበር ወያኔ ወደ ተደራጀ አቅም ያደገው። እየዋልን እያደርን በሄድን ቁጥር የምናስታጥቅ ሆን
ከምግብ አንጻር አንድ ፋሚሊ 5 ቤተሰብ ካለው 7 8 10 ብሎ ያስመዘግባል። የ10 ሰው ይወስዳል፣ 5ቱን ይበላል፣ 5ቱን ለጁንታው ይሰጣል። የመከላከያ ሰራዊት አንዳንድ ቦታ በኋላ እነሱ ይናገሩታል 4 ቀን 5 ቀን በኮንቲኒየስ ኢንጌጅመንት ውጊያ ሲኖር ውሃ እንዳያገኙ ይደረጋል። ጁንታ የምንለው ኃይል ግን ሃይላንድ እና የስ ይጠጣል። ማስተናገድ የለብንም በሚል ለሳምንታት ስንወያይ ቆይተን የወሰን በመሬትም ባየርም አንዳንዶቹ ተጠቅቻቸዋል፣ አንዳንዶቹ ወጥቼባቸዋል። እዛ ላይ ይዛችሁ የወጣችሁት በድፍና ታንክና ምናምን በአንድ አጋጣሚና ሁኔታ ወይ ቀን ወይ ሌሊት ጠላት ሲያጠቃጥላችሁ ነው የምትመለሱት። ስለዚህ ፓርቲያችንና መንግስታችን ሁለታችሁንም ነው የሚያስታጥቀው። ይሄን ታውቁ የለም በማን መሳሪያ ነው የምንሞተው ያላችሁ እንደሆነ እና እኛ በሰጠ ነው አይደለም እንዴ? እንዲህ አይነት ትግል ነው የገጠመን። ባላቀሮች አርተኞች ችጋራም የምንባለው ከዚሁ ክልል በሚመነጭ ችግር ነው። በተቀረው ኢትዮጵያ የለም ረሃብ። ሬዲዮ ኤረና መደብ መንስያት ኣብ ሬድዮ ኤረና ኣብ ዞባና ዞባ ቀርኒ ኣፍሪቃ ኩናትን ወረ ኩናትን ከም ውርሻ ካብ ወለዶን ወለዶ ዝመሓላለፍ ዛዕባ እዩ ክትብል የድፍር። ጅግንነትካ፣ ጥበብካ፣ ልዕልናኻ፣ ስልጣኔኻ፣ ድሌትካን ባህግኻን ብኩናት ከተንጸባርቕ ምኽኣልን ምፍታንን ባህሊ ቀርኒ ኣፍሪቃ እዩ እንተበልናውን ብዙሕ ካብ ሓቂ ዝረሓቐ ኣይኮነን። ኣብዚ ሳልስቲ በይነይ ኮፍ ኣብ ዝበልኩሉ ኣብቲ ዞባና ግን ለባም ሰብዲ ተሳኢኑ ቢለ ብዕምቆት ክሓስብ ዝከረኒ ካህኑ ዓለሙ ቆልዓ ሰበይቱ ንኩናት ከም ውራይ ክጽምብልዎ ካብ ምርኣይ ዝኸፍእ ስጊን ጥርነት ዝዓቢ እንታይ ክህሉ ኢሉ ሕማቕ ኣጋጣሚ ኮይኑ ግን እዚ ክውንነት እዚ እቲ ኣባይታ ዘሎ ሓቂ እዩ። መሊሰ ከዓ በየናይ ኩርናዕ ስለ ዝርእይዎ ያቶም ነቲ ኩናት ምኹኒ ዝገብርዎ ዘለዉ ወላ ኳስ ነቲ ተገዲድካ እተኣትዎ ኩናት ውራያ ከም ዝጠዓመላ ሰበይቲ እናዓለልካ ዲኻ ትኸዶ ዝብል ሓሳብ ሒዙኒ። ኩናት ሕድሕድ ኢትዮጵያ ከም ዋዛ ዓመት ሕሊፉ ህይወታ ማኢታ ሸሓት ከዓ ኣሕሊፉን ኣመዛቢሉን ገናውን ይቕጽል ኣሎ። ብመንጽሩ ከዓ ብኮምፒተር ዝከታተልዎ ብዙሓት ቲፎዞ ጥሪሎ እቲ ለቀነ ዘሎ ሞዳ ወይ ፋሽን ከዓ መራሒ ኢትዮጵያ ኣብይ ኣሕመድ ነቲ ኩናት ክመርሖ ኢሉ ንሜዳ ድሕሪ ምውራዱ ብዙሓት ሰባት ከም ፌስታ ክጭፍሩ ነሪኦም ኣሎና። ካብ ሊቕ ክሳዕ ስነ ጥበበኛ ካብ ፈላጥ ክሳዕ ፍሉጥ ነቶም ኣብቲ ኩናት ዝጠፍኡ ደቂ ድኻታት ከራስንዎም ቀኔሙን ኣለውን። ካብቶም ብድሆይሎም ንግንባር ኬድና ዝብሉ ሰባት ኣብቲ ኩናት ህይወቱ እትሓልፍ ከቶ ኣይክህሉን እዩ። ኣብ ግንባር በፂሖም ግን ጨፊሮምን ተሳኢሎምን ይምለሱ ኣለዉ። እዚ ማለት ከዓ ነቶም ንሕልፈት ዝተፈርዱ መንእስያት ንኽሞቱ ኣተባቢዖሞም ተመሊሶም። ካብኡ ዝሓለፈ ከዓ ኣብ ማሕበራዊ ሜድያ መጓሃሃሪ ነቲ ኩናት ተተባሂሉ ዘዝተደርሰ ደርፍታት ጌርካ ነቲ ኩናት ተጓሃህሮን ትድግፎን። እቲ ሓደ ነፂሩ ዝተራእየኒ ብዙሕ ኣብ ማሕበራዊ ሜድያ ኮይኑ ብሞት ካልኦት ዘዕልልን ንኩናት ዘጓሃህርን ኣባይታ ሰባት ይጠፍኡ ኣለዎም ኢሉ ምሕሳብን ምእማንን ዝኸሓደ እዩ። ክንድቲ ንተኸታታሊ ፊልም ዝወሃቦ ኣድህቦ ኳስ ዝሃቦ ይመስልን። ኣብ ገገዝኡ ኣብ ድሕሪ ኮምፒተሩን ሞባይሉን ኮይኑ ሰዓራይ ኮይኑ ንኽስምዖ ንነብሱ ዘእምነሉ መንገዲ ኣብ ምምሃዝ ይውዕል ኣሎ። እቲ ሓቂ ግን ኣባይታ ቆልዓ ዓብይ ሓረስታይ ነጋዳይ መንእሰይ ሽማገለ ተፈጥሮን እንስሳታትን ይጸንቱ ኣለዉ። ዝኸበርኩም ሰማዕቲ ረድኤ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእስያት ዞባና ዞባ ቀርኒ ኣፍሪቃ ዛንታ ኩናት ዝደጋገመሉ ዞባ እዩ። እቲ ዛንታታት ከዓ መመሊሱ ይድገምን ይደጋገምን። ነዚ መልኪቱ ዝተጻሕፈ ናይ ሎም ዓመት ኣቕሪብናልኩም ዝነበርና እቲ ዛንታ ክድገም እዩ ዝብል ጽሑፍ ብድጋሜ ሒዝናልኩም ቀሪብና ኣሎና። ክሳብ ፍጻሜ መደብና ክትከታተሉና ብኽብሪ ዝዕድመኩም ኣኽበረት መሓሬ ሰናይ ጻንሖት።
ደም መንስያት ኣብ ሬድዮ ኤረና እቲ ዛንታ ክድገም እዩ ከተማ አስመራ ምስ መብራቕ ፀሓይ ሓድሽ ጋሻ ክበርቃ ምዃኑ ረጋጊፃ ኣብ ፍጹም ምሽብሻብ ኣትያ መዓልቱ 8 ሐምለ 2018 እዩ ነይሩ ጎደናታት ሓድሽ ተስፋ ዝተኸሰተሎም ክመስሉ ዝተሰለምዎ ሕብራዊ ስልማት ብወገን ማይ ጮሆት ተቐልቂላ ዝነበረት ፀሓይ ብጭራታታ ኣድሚቓትሎምስ ንጽባቕኦም ድምቀት ተወሲኽዎ ኣዋርቕ ዝተሰለማ ኣንስቲ ኣብ ገጾም ሕብሪ ባንዴራ ዝተሳእሎም ቆልዑ ኢዶም ኣብ ጅብኦም ኣእትዮም ዝተዓንዱ መንእሰያት እቲ ስምዒት ሕውስውስ እቲ ትርኢት እውን ከምኡ ይመስል እታ ዝርከባ ማዕከን ዜና ኤርትራ ዝኾነት ኤሪቲቪ መደባታ ብቐጥታ ተመሓላልፍ ነይራ ኣነ ኸኣ ትርኢት እዚ ኣብ ኣይዕዘቦ እቲ ኣብ ማዕርፎ ነፈርቲ አስመራ ዝነበረ ነፋስ ሽውሽውታ ድምፁ ኣብቲ ቲቪ ይስማዕ ነይሩ እቲ ጋዜጠኛ ነቲ ዝመጽእ ጋሻ ስምዒት ሓዊሱ ንኸላልዮ ስሙ ክደጋግምን ክውድሶን ምስ ነፋስ ይቃለስ እቲ ኣውሮፕላን ባንዴራ ኢትዮጵያ ተዓጢቓ ኣብቲ ዝዓረፈትሉ ቦታ ለመም ክትብል ምስ ጀመረት ናህር ድምፂ ናይቲ ጋዜጠኛ እናወስኸ ኸይዱ ኣብ ህይወተይ ኣብ ውሽጢ ኤርትራ ኣብ ማእከል አስመራ ብኤሪቲቪ ብዛዕባ ኢትዮጵያን መራሒኣን ኣዎንታዊ ነገራት ክዝረብ ሓድሽን ጋሻን ስለ ዝኾነኒ እቲ ቃላት ሰናይ እቲ መዝሙር ከዓ ሰላም ክንሱስ ኣእዛነይ ንምስምዑ ኮርኩሐን ቀዳማይ ሚኒስተር ኢትዮጵያ ካብቲ ቀጠልያን ቀይሕን ብጫን ዝሕብሩ ባንዴራ ተንበልብል ዝነበረት ኣውሮፕላን መሰሲሉ ክወፅእ ኣብ ሕልሚ ዝነበርኩ ክሳዕ ዝመስለኒ ሰውነተይ ደንዚዙ ንእስያስ አፈወርቂ ሓኒቑ ክስዕሞን ክርኢ ናይ ሕርቃን ስምዒተይ ክንገንፍል ተፈለጠን እሞ ስምዒተይ ንምቁፅጻር ነቲ ዝሪኦ ዝነበርኩ ካብ ቅድሚ ዓይነይ ከኣልዮ ወሲነ ምስ ነብሰይ ኣብ ዓሚቕ ዘተኣቲና እንታይ ኮይነ ይደፋንቕ ኣለኹ ብዛዕባ ሰላም ኣብ መንጎ ኤርትራን ኢትዮጵያን እኮ እዚ ጉዳይ ንምንታይ ክሕጎስ ክንዲ ዝግባኣኒ ኣብ ዝተፈራረቐ ስምዒት ኣትየ ኣለኹ ባዕለይ ንባዕለይ ሕቶታት ኮመርኩላ እቲ መልሲ ግን ርሑቕ ኣይነበረን ልክዕ ጓል 9 ዓመት እየ ነይረ ኣብ መይርግበ እታ ውላድ ዘይወለደት መኻን ሰበይቲ ኣብ እንግድዓኣ እምኒ ተሰኪማ ኣብቲ ፊት ደገ ሰላም በብራኻ ክተንፋሖኽ ቅጅል ኢላትኒ ኩለን እተን ኣብቲ ቐፅሪት ቤተ ክርስቲያን ዝነበራ ኣዴታት ናብቲ ብወራር ተባሂሉ ዝፍለጥ ዝነበረ ኹይናት እንተስ ደቀን እንተስ ሰቡት ደቀን ሰዲደን ነይረን ርእሰንን ኣብራኸንን ተራኺቡ ብሪጋ ተኾርሜን ገጸን ብንብዓት ተሓጺቡ ክዝክረን ሕጂ ኮይኑ ተራእይንስ መልሲ ሕቶታተይ ከም ዝረኸብኩ ርግፀኛ ኾይነ ክራማት ስለ ዝነበረ ዝዓበየ ዝነኣሰ ኣኣብዋኒን ውዒሉ ምሸት ኣብ ቤተ ክርስቲያን ይራኸብ ነይሩ ኣዴታት ኣብ ዝባነና እመን ሓዚለን ኣትን ዝወለት ክኔ ኣትን ዝሓዘል ክኔ ለመና ምድሪ ክወግሓል ክኔ እናበላ ይምህለላ ኣዋልድ ጥራሕ እግረን ፀሓይ ቀድመ መብራቓ ኣብ በበይኑ ዓድታት ዝርከብ 7 ደብርታት በፂሐን ተማህሊለን ይምለሳ እቲ ህይወት ኣሽሓት መንእሰያት ዝቐዝፍ ዝነበረ ደማዊ ኹናት ኤርትራን ኢትዮጵያን ቀፂሉን ብዙሓት ወሲኹን እቲ ምህልላ ኣዴታት እውን ከምኡ መሬት ፍሒረን ኣብ ርእሰን እናነፍነፋ ቀፂለን እቲ ግዜ ከዓ ሰሙናት ወይ ኣዋርሓት ጥራሕ ኣይነበረን ዓመት ሓሊፉ ኣቦታትና ካብ ዝኸድዎ መታን ክምለሱ ጾምካ ሙዓልን ንቤተ ክርስቲያን ብዘይሰኣነ ምምልላስን ጥራሕ ካባና ክኸውን ኩላትና ቁልዕነትና ዝተሰረቕና ቆልዑት ግዴታና ወሲድናዮን ጌርናዮን እቲ ግዴታ ግን ንሱ ጥራሕ ኣይነበረን ካብቶም ናይ ሽዑ ቆልዑ ብዙሓት ዘኽቲሞም ብዙሓት ኣዴታት ዓርጣማት ኣጓብዝ ልኢኸን ጎደሎ ኮይኖም ተመሊሶምን ብዙሓት ካብኣተን ከዓ ርእሰን ብድርምሙ ጓሂ ተማሊአን መቓብር ወዲደን ካልኦት ከዓ እቲ ድሒሩ ሰዓብ ሕሰም እናሰማዓን እናርኣያን ዒረንን ጸሚመንን ኣለዋ እዚ ኩሉ ጸሊም ታሪኽ ኣብ ዛንታ ዘን ኣዴታት ጥራሕ እዩ ዘሎ ንቡር የቕሬታን ደበሳ ኣዴታትን ኣይትኸናውንን እቲ ኹናት ተወዲኡ እቲ ሕሶም ወለድን ደቅን ኣንስትን ኣቦትኡ ኸሎ እቶም መራሕቲ ተሰዓዒሞም እዚ ታሪኽ እዚ ክድገም እዩ ኣብ ዞባናን ከባቢናን ብቐንዱ ከዓ ኣብ ሃገርና ዘንጸላሉ ዘሎ ደመና ኹናት ከምቲ ዝሓለፈ ዝወሰደ ወሲዱ ዝዝኽተማ ዘኽቲሙ ምስ ሓለፈ እቶም መራሕቲ ድማ ውሕስነት ስልጣኖም ምስ ረጋገጹ
ዳግማይ ክጨባበጡን ክሰዓዓሙን እዮም እቲ ዝቕጽል ዛንታ ከዓ ብኸምኡ ክውዳእ እዩ እቲ ስዕብ ዝኽትምና ጥሜት ስደት ኩሉ ዓይነት ማሕበራውን ሞራላውን ውጥቀት ከዓ ገዝሚ ኣዴታትን ቆልዑትን ኮይኑ ክተርፍ እዩ ኩናት በላዕ ሰብ እዩ ኩናት መፍትሒ ኮይኑ ይፈልጥን እዩ ኩናት ኣጽናትን ኣባዳምን ተፈጥሮ እዩ ኢልካ መጽሓፍን ኣብ መጽሓፍቲ መንባብን ካልእ እዩ ኣብ ቦታ ኩናት ኮንካ ውሕስነትካ ምስኣንን ብኩናት ዝጠፍእ ኣባላት ቤተሰብ ውላድ ኣቦ ኣደ ወዘተ ምህላው ከዓ ካልእ እዩ ብዙሓት ሰባት ኣብዚ እዋን እዚ ነቲ ኩናት ልክዕ ከም ጸወታ ኩዕሶ እግሪ እዚ ግጥም ብናይ መንዓወት ክዛዘም ይኽእል እናበሉ ይጽበዩ ብዙሓት ከዓ ንረብሓን ብግርህናን ጸግዕን ወገናውነትን ሒዞም ከራሱን ይረኣዩ ኣለዉ ኣብ ማሕበራዊ ሚድያ ኮንካ ነዚ ሕንፍሽፍሽ ዝኽትከታተሎ ኮምፒተር ወይ ከዓ ስማርት ቴሌፎን ክህልወካ ጥራሕ እዩ ዘድሊ ኣብ ባይታ ምህላው ግን ህይወት ክሓትት እዩ ህዝብና በስላታት ኩናት ኣዝዩ ብቐረባ ዝፈልጦ ሕማም እዩ ምስ ሓደን ምስ ካልእን ብምሽራውን ብምጽጋዕን ከተተዓሻሽዎ ዘይሕሰብ እዩ ኣይፋል ንኹናት እቲ ዛንታ ብምጭብባጥ ኢድ ሓለፍቲ ከም ዝውዳእ ብምዝካር ንናይ ውልቆም ስልጣን ከውሕዝ ዝኽፈል ህይወት ኣይሃሉ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደባት ዓጊብኩም ከም እትኾኑ እሙንተና እዩ ክሳብ ዝመጽእ ሐሙስ ብዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና